ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ንዝደለኹሞ ጠለባት ኢዮሃ ሊቭስ ሒዛትልኩም ከተፍ ኢላ ኣላ። ኢዮሃ ሊቭስ ኣብ ከተማ ኑርሾፒን ሃገረ ሽወደን ዝተደኮነት ኮይና፣ ብኦንላይን እውን ኣብ ገዛኹም ክተብጽሓልኩም ከም ትኽእል በዚ ኣጋጣሚ ነበስር። ንዝያዳ ሓበሬታ በዚ ተዋሂቡ ዘሎ ቴሌፎናትን ኣድራሻትን ተወከሱና። ኢዮሃ ሊቭስ፣ ምርጫኹም ኢዮሃ ሊቭስ ይኹን። ኣብ ገዛኹም ዝደለኹሞ ንብረት ከተፍ፣ ኢዮሃ ሊቭስ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 21 መድረኽ ቱር ደ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንዝሓለፉ ሰለስተ ሳምንታት ንኣፍቀርቲ ቅድድም ብሽክለታ ዓለም ቃንዩ ዝቐነየ መበል 113 ውድድር ቱር ደ ፍራንስ መበል 26 ሓምለ መበል 21 መድረኹ ተዛዚሙ። ኣብዛ ናይ መወዳእታ መድረኽ ድማ ተቐዳደምቲ ኣብ ውሽጢ ከተማ ፓሪስ እትካየድ 88.7 ኪሎ ሜተር ዝርሕቐታ ውድድር ከካይድ እዩ መደብ ወፂኡሎም። እዛ መድረኽ ኣቐዲማ 133 ኪሎ ሜተር ክትፅወ ተሰሪዓ እኳ እንተነበረት፣ ብሰንኪ ኣብ መበገሲ ዝተሰግአ ተኽእሎ ሓደጋ ባርዕ ጫካ እያ ናብ 88 ኪሎ ሜተር ተቐኒሳ ክትፅወት ኣብ ውሳነ ተበፂሑ። ናብዛ መድረኽ ኩለን ማልያታት ተዓዋቲአን ኣነጺረን ኣትየን። ንብጫ ናይ ግዜ ታደይ ፖጋቻ፣ ንቀጠልያ ናይ ነጥቢ ማልያ ማድስ ፔደርሰን፣ ንቀያሕ ነጠብጣብ ማልያ ኣንበሳ ዓቐብ ሪቻርድ ካራፓዝ፣ ንጻዕዳ ማልያ ብሉጽ መንእሰይ ድማ ኢሳቅ ደልቶሮ። ንብጫ ማልያ ኣብ ቀዳመይትን ካልኣይትን መድረኽ ዮናስ ቪንጌጋር ተኸዲንዋ። ፖጋቻ ኣብ ሳልሳይ መድረኽ ተረኪብዎ። ኖርዌጃዊ ቶርስቲን ትራኤን ካብ ፖጋቻ መንጢሉ ንራብዐይትን ሓሙሸይትን መድረኽ ኣሳሊዋ። ካብ ሻድሻይ መድረኽ ኣትሒዙ ዝተረከባ ፖጋቻ ክሳብ ፓሪስ ሒዝዋ ተጓዒዙ። ፖጋቻ ኣብዛ መድረኽ ንሓምሻይ ዓወቱ ዘንጸባርቕ ዕጥቅን ብሽክለታን ንዓወቱ ክውን ዝገበሮ ጋንቱ ድማ ብትካል መፍረ ብሽክለታ ኮሎንጎ ዲዛይን ዝተገብራ ሓደሽቲ ብሽክለታን ፍሉይ ዕጥቅን ለቢሶም እዮም ኣብ መበገሲ ህንጻ ዝተረኺቦም። ካብ 1946 ንደሓር ሓሙሽተ ተቐዳደምቲ ናብ ናይ መወዳእታ መድረኽ ብጫ ማልያ ተኸዲኖማ ኣትዮም ከብቅዑ ክዕወቱላ ግን ኣይከኣሉን። ኣብ 1947 ፈረንሳዊ ፔረ ብራምቢላ፣ ኣብ 1958 ራፋኤል ጂሚኒኒ፣ ኣብ 1968 ቤልጅማዊ ሄርማን ቫን ስፕሪንገል፣ ኣብ 1987 ስጳኛዊ ፔሎ ዴልጋዶ ከምኡውን ኣብ 1989 ፈረንሳዊ ላውረንት ፊጎን። ኣብ ዝሓለፉ ሽዱሽተ ዓመታት ሓሙሽተ ተቐዳደምቲ ንመበል 21 መድረኽ ቱር ደ ፍራንስ ተዓዊቶምላ። ኣብ 2020 ኣየርላንዳዊ ሳም በነት፣ ኣብ 2021 ቤልጅማዊ ዎንት ቫን ኣርት፣ ኣብ 2022 ቤልጅማዊ ያስፐር ፊሊፕሰን፣ ኣብ 2023 ቤልጅማዊ ጆርዲ ሚውስ፣ ኣብ 2024 ስሎቬንያዊ ታደይ ፖጋቻ፣ ዝሓለፈ ዓመት ድማ ቤልጅማዊ ዎንት ቫን ኣርት ንታደይ ፖጋቻ ብዘእምን ብቕዓት ረቲዑ ነታ ናይ መወዳእታ መድረኽ ከም ዝተዓወተላ ዝዝክር እዩ። ነዛ መድረኽ ሆላንዳዊ ማቲው ቫንደርፖል ክዕወተላዩ ዝለዓለ ቅድመ ግምት ተዋሂቡ። ንቫንደርፖል ተኸቲሎም ድማ ታደይ ፖጋቻ፣ ማድስ ፔደርሰን፣ ያስፐር ፊሊፕሰን፣ ሬሚኮ ኤቨኖፐል፣ ኦላቭ ኮጅ፣ ቢንያም ግርማይ፣ ቶም ፒድኮክ፣ ያስፐር ስቲቨንን ሚኬል ማቲውስን ብቐደም ተኸተል ዕዉታት ናይዛ መድረኽ ክኾኑ ልዑል ግምት ዝተዋህቦም ተቐዳደምቲ እዮም። ተቐዳደምቲ ንኣስታት 15 ኪሎ ሜተር ብሓባር ድሕሪ ምጓዓዞም፣ ሸሞንተ ተቐዳደምቲ ካብ ዓባይ ጉጅለ ንምምላቕ ዘካየድዎ ፈተነ ኣይሰለጦምን። ኣብ መበል 18 ኪሎ ሜተር ፈረንሳዊ ኣባል ሎቶ ኢንተርማርሸ ባፕቲስተ ቬይስትሮፈር ንዓባይ ጉጅለ ፍልልያት ኣንጺፉ ንጸወታ ክመርሖ ጀሚሩ። ኣብ 27.5 ኪሎ ሜተር ኣብ ዝነበረት ናይ ኢንተርሚዲየት ቅጽበታዊ ውድድር ባፕቲስተ ቬይስትሮፈር ቀዲሙ ሕንጻጽ ረጊጹ 25 ነጥቢ ድሕሪ ምውሳዱ ብዓባይ ጉጅለ ተዋሒጡ። ንቬይስትሮፈር ተኸቲሎም ስጳኛዊ ኣዛፓረን 20፣ ዋረን ባርጊል 16፣ ማቲያስ ኬልሞንስ 14፣ ማህደስ ፔደርሰን 12 ነጥቢ ወሲዶም። ኣብ 33 ኪሎ ሜተር ስጳኛዊ ኣባል ፒናሮሎ ሃቪየር ሚኬል ኣዝፓሪንን ፈረንሳዊ ኣባል ቶታል ኤነርጂ ቲቦት ጉርላንክን ካብ ዓባይ ጉጅለ ስካቶ ገይሮም ብምኻድ ቀዳመይቲ ጉጅለ መስሪቶም። ኣብ 43 ኪሎ ሜተር ዕዉት ብሉጽ መንእሰይ ተቐዳዳማይ ኢሳቅ ዴል ቶሮ ብሽክለታ ኣባላሽ ተሪፉ። ኣብ 46 ኪሎ ሜትር ማድስ ፔደርሰን ድሕሪ ዝፈጠሮ ስካቶ ንታደይ ፖጋቻ፣ ማድስ ፔደርሰን፣ ካስፐር ኣስግሪን፣ ቫን ቨለቸን፣ ያስፐር ስቲቨን፣ ማቲው ቫንደርፖል፣ ሚኬል ማቲውሰን ዝኣመሰሉ ክኢላታት ናይ ክላሲክ ተቐዳደምቲ ነቲ ኣብ ቅድሚት ዝጸንሖም ዛቪየር ሚኬል ሓዊሶም ሓደገኛ ሓዳሽ ቀዳመይቲ ጉጅለ መስሪቶም። ኣብ 48 ኪሎ ሜትር ቀዳመይቲ ጉጅለ ንዓባይ ጉጅለ ናይ 10 ካሊት ጋጋ ኣንጺፋትላ። እዛ ሓደገኛ ጉጅለ ምስ ዓባይ ጉጅለ ፍልልያ ከየግፍሐት ኣብ መበል 50 ኪሎ ሜትር ብካልኣይቲ ጉጅለ ተሓዊሳ። ኣብ 53 ኪሎ ሜትር ብሪጣንያዊ ቶማስ ፒድኮክ፣ ስጳኛዊ ኹዋን ኣይሶ፣ ሜክሲካዊ ኢሳቅ ደልቶሮን ፈረንሳዊ ሌኒ ማርቲኔዝን ካብ ዓባይ ጉጅለ ተሪፎም። ጸወታ ንኽዛዘም 28 ኪሎ ሜትር ምስ ተረፎ ብሬድ ቡል ቦራ ትቕለስ ዝነበረት ዓባይ ጉጅለ ንጉጅለ ኢሳቅ ደልቶሮ ናይ ደቂቕን 11 ካሊእትን ናይ ግዜ ጋጋ ኣንጺፋትላ። ዩናይትድ ኣረብያን ኤምሬትስ ኣብዚ ዓመት 10 ናይ ግራንድ ቱር ዓወት ኣመዝጊባ። ቲም ቪዝማ ሸውዓተ፣ ሶዳል ኩክስቴፕ ድማ ሽዱሽተ ዓወት ኣመዝጊበን። ጸወታ ንኽዛዘም 27 ኪሎ ሜትር ምስ ተረፎ ቤልጅማዊ ኣባል ዩናይትድ ኣረብያን ኤምሬትስ ቲም ዌለንስ ናህሪ ዓባይ ጉጅለ ኣብ ዘዛየደሉ ኣብ ዓባይ ጉጅለ መጥቃዕቲ ታደይ ፖጋቻ ክስዕብ ምዃኑ ከም ትሑዝ ተወሲዱ። ከም ዝነበረ ትጽቢት ድማ ታደይ ፖጋቻ ናህሩ ብምዝያድ ንዓባይ ጉጅለ ፋሕፋሕ ከብላ ተራእዩ። ንመጥቃዕቲ ታደይ ፖጋቻ ዝተጻወረ እንኮ ተቐዳዳማይ ግን ኣብ ናይ ሞኒመንት ውድድራት ቀንዲ መወዳድርቱ ዝኾነ ሆላንዳዊ ማቲው ቫንደርፖል እዩ። ኣብ 62 ኪሎ ሜትር ሬሜኮ ኤቨኖፐል ካብ ድሕሪት መጺኡ ንቐዳመይቲ ጉጅለ ተሓዊስዋ። ኣብ 63 ኪሎ ሜትር ንታደይ ፖጋቻ፣ ሬሚኮ ኤቨኖፐል፣ ማቲው ቫንደርፖል ዝሓዘት ቀዳመይቲ ጉጅለ ንማድስ ፔደርሰን 4 ካሊት ንዓባይ ጉጅለ ድማ ናይ 25 ካሊት ጋጋ ኣንጺፋትላ። ጸወታ ንኽዛዘም 24 ኪሎ ሜትር ምስ ተረፎ ማድስ ፔደርሰን ንቐዳመይቲ ጉጅለ ኣትይዋ። ዓባይ ጉጅለ ብናይ ፖል ሴክሳስ ጋንታ ደኬታሎን ትቕለስ ኣላ። ኣባላት ቀዳመይቲ ጉጅለ ዘለዎም ዓወታት ምስ እንዕዘብ፣ ታደይ ፖጋቻ 126፣ ሬሜኮ ኤቨኖፐል 76፣ ማድስ ፔደርሰንን ማቲው ቫንደርፖልን ድማ ብተመሳሳሊ 61 ዓወታት ኣለዎም። ዘለዎም ናይ ግራንድ ቱር ዓወታት ድማ ፖጋቻ 35፣ ማድስ ፔደርሰን 12፣ ሬሜኮ ኤቨኖፐል 11፣ ማቲው ቫንደርፖል ድማ ኣርባዕተ ዓወታት። ጸወታ ንኽዛዘም 20 ኪሎ ሜትር ምስ ተረፎ ኣብ መጥቃዕቲ ዝጸንሐት ንዓበይቲ ተቐዳደምቲ ዝሓዘት ጉጅለ ብዓባይ ጉጅለ ተዋሒጣ። ጸወታ ንኽዛዘም 11 ኪሎ ሜትር ምስ ተረፎ ሻምፒዮን ብሪጣንያ ፍረድ ራይት ንዓባይ ጉጅለ ኣጥቂዕዋ። ኣይጸንሐን፣ ማቲው ቫንደርፖል ንፍረድ ራይት ደሪቡ ሓሊፍዎ። ታደይ ፖጋቻ ቅልጡፍ ግብረ መልሲ ብምሃብ ንማቲው ቫንደርፖል ተሓዊስዎ። ኣብዚ ህሞት ዓባይ ጉጅለ ንኢሳቅ ደልቶሮ ናይ 5 ደቂቕን 10 ካሊትን ጋጋ ኣንጺፋትሉ። ጸወታ ንኽዛዘም 9 ኪሎ ሜትር ምስ ተረፎ ቀዳመይቲ ጉጅለ ንኻልኣይቲ ጉጅለ ናይ 17 ካሊት ጋጋ ኣንጺፋትላ። ኣብ ድሕሪት ዓባይ ጉጅለ ብፈረንሳዊ ወዲ 19 ዓመት ፖል ሴክሳስ ትቕለስ። ታደይ ፖጋቻ ኣብዚ ዓመት ኣብ ክልተ ውድድራት ምስ ካልኣዩ ቅጽበታዊ ውድድር ኣካይዱ። ኣብ ሚላን ሳንሪሞ ክዕወት እንከሎ ኣብ ፓሪ ሩቤ ድማ ብቫን ኣርት ተረቲዑ። ፖጋቻ ብሓፈሻ ኣብ 16 ውድድራት ምስ ካልኣዩ ንምዕዋት ኣብ ዝገበሮ ቅጽበታዊ ውድድር ኣብ 14 ቀዳማይ ኮይኑ ተዓዊቱ። ብወገን ቫንደርፖል ኣብ ሸሞንተ ውድድራት ኣንጻር ካልኣዩ ቅጽበታዊ ውድድር ከካይድ እንከሎ ኣብ ሓሙሽተ ተዓዊቱ፣ ኣብ ክልተ ድማ ብፔደርሰንን ካስፐር ኣስግሪንን ተረቲዑ። ጸወታ ንኽዛዘም 3.4 ኪሎ ሜተር ምስ ተረፎ ዓባይ ጉጅለ ንኻልኣይቲ ጉጅለ ሓዊሳ ሃድና ናብ ፖጋቻን ቫንደርፖልን ጌራ። ዓባይ ጉጅለ ንቢንያም ግርማይ፣ ያስፐር ፊሊፕሰን፣ ማክስ ካንተር፣ ኦላቭ ኮይጅ፣ ማድስ ፔደርሰን ዝኣመሰሉ ናይ ሽኳ ተቐዳደምቲ ጠርኒፋ ኣላ። ጸወታ ንኽዛዘም 1.3 ኪሎ ሜተር ምስ ተረፎ NSN ንመሪሕነት ዓባይ ጉጅለ ካብ ዴኬታሎን ተረኪባ። ጸወታ ንኽዛዘም ትሕቲ 700 ሜትሮ ምስ ተረፎ ዓባይ ጉጅለ ንፖጋቻን ቫንደርፖልን ክትጎብጦም ኣብ ዝተቐረበትሉ ቫንደርፖል ካብ ዓባይ ጉጅለ ንምህዳም የማናይ ጽርግያ ሒዙ ናህሪ ወሲኹ። ፖጋቻ ንመጥቃዕቲ ቫንደርፖል ክጻወር ኣይከኣለን ተሪፉ። ዓባይ ጉጅለ ብሹኳ ማድስ ፔደርሰን ተመሪሓ ንቫንደርፖል ክትጎብጦ ተጓያ። ዘለዎ ኩሉ ዝወደአ ኣባል ኣልፔሲን ማቲው ቫንደርፖል ንውድድሩ ብ1 ሰዓትን 58 ደቂቕን 49 ካሊትን ብምዝዛም ቀዲሙ ሕንጻጽ ረጊጹ። ቅጽበታዊ ውድድር ካብ ዝገበረት ዓባይ ጉጅለ ወዲ ጋንቱ ኣባል ኣልፔሲን ያስፐር ፊሊፕሰን ካልኣይ ብምእታው ንቫንደርፖል ዝተጻበኡ ንኸይመስል ናብ ቫንደርፖል እናመልከተ ቫንደርፖል ከም ዝሰዓራ ክሕብር ፈቲኑ። ፊሊፕሰን ኣብ ግዜ ቅጽበታዊ ውድድር ኢዱ ሓፍ ኣቢሉ ዓወት ቫንደርፖል ክጽንብል ምፍታኑ ካብ መቕጻዕቲ ኣይከምልጥን እዩ። ዕዉት ቀጠልያ ማልያ ማድስ ፔደርሰን ድማ ሳልሳይ ተርታ ሒዙ። ኣባል NSN ቢንያም ግርማይ መበል 11 ተርታ ብምሓዝ ውድድሩ ብሰላም ወዲኡ። ዕዉት ናይ መወዳእታ መድረኽ ማቲው ቫንደርፖል መበል 62 ናይ ፕሮፌሽናል ዓወቱ ሓፊሱ። ኣባላት ኣልፔሲን ኣብ ሓደ ውድድር ቀዳማይን ካልኣይን ተርታ ሒዞም ሕንጻጽ ክረግጹ ቅድሚ 840 መዓልታት ኣብ ፓሪ ሩቤ እዩ። ኣልፔሲን ብዓወት ቫንደርፖል ተደጊፋ መበል 229 ዓወታ ክትጓናጸፍ እንከላ፣ ኣብ ግራንድ ቱር ድማ መበል 35 ዓወታ ሰኒዳ። ኣብዛ መድረኽ ካልኣይ ተርታ ዝሓዘ ፊሊፕሰን ብሓፈሻ ኣብ ናይ ብሽክለታ ህይወቱ ንመበል 50 ግዜኡ ካልኣይ ተርታ ሒዙ። ኣብ ቱር ደ ፍራንስ ካልኣይ ተርታ ሒዙ ናይ ፖድየም ዓወት ከመዝግብ ንመበል 10ይ ግዜ እዩ። ኣብ ታሪኽ ቱር ደ ፍራንስ እቲ ዝበዝሐ ግዜ ካልኣይ ተርታ ብምሓዝ ናይ ፖድየም ዓወት ዘመዝገበ ፖጋቻ 14 ግዜ ካልኣይ ተርታ ብዝሓዞ እዩ። ቢንያም ግርማይ ኣብ ቱር ደ ፍራንስ ሓሙሽተ ግዜ ካልኣይ ተርታ ብምሓዙ ኣብ ሓሙሻይ ተርታ ተሰሪዑ። ብሓፈሻ ኣብዚ ሎሚ ዓመት መበል 113 ግዜኡ ኣብ ምክያድ ዝጸንሐ ቱር ደ ፍራንስ፣ ስሎቬንያዊ ሻምፒዮን ዓለም ታደይ ፖጋቻ ብ73 ሰዓትን 53 ደቂቕን 44 ካልኢትን ንሓምሻይ ግዜኡ ዕዉት ቱር ደ ፍራንስ ብምዃን ምስ በርናል ሂኖልት፣ ሚገል ኢንድራኢን፣ ኤዲ መርክስን ጃኩስ ኣንኩቲልን ተመዓራርዩ። ረሜኮ ኤቨኖፐል ብ6 ደቂቕን 26 ካልኢትን ድሒሩ ካልኣይ፣ ሜክሲካዊ ኢሳቅ ደልቶሮ ብ9 ደቂቕን 42 ካልኢትን ድሒሩ ሳልሳይ፣ ፈረንሳዊ ፖል ሴክሳስ ብ11 ደቂቕን 56 ካልኢትን ድሒሩ ራብዓይ፣ ፈረንሳዊ ሌኒ ማርቲነዝ ብ13 ደቂቕን 2 ካልኢትን ድሒሩ ሓምሻይ፣ ማቲያስ ኬልሞንሰ ብ14 ደቂቕን 59 ካልኢትን ድሒሩ ሻዱሻይ፣ ሁዋን ኣይሶ ብ17 ደቂቕን 48 ካልኢትን ድሒሩ ሻውዓይ፣ ሪቻርድ ካራፓዝ ብ20 ደቂቕ ድሒሩ ሻምናይ፣ ቶም ፒድኮክ ብ29 ደቂቕን 28 ካልኢትን ድሒሩ ታሽዓይ፣ ጆርዳን ጂጋርት ድማ ብ33 ደቂቕን 21 ካልኢትን ድሒሩ 10ይ ተርታ ሒዙ። ብነጥቢ ዴንማርካዊ ማድስ ፔደርሰን ብ539 ነጥቢ ዕዉት ቀጠልያ ማልያ ቱር ደ ፍራንስ ኮይኑ፣ ያስፐር ፊሊፕሰን ብ445 ነጥቢ ካልኣይ፣ ቢንያም ግርማይ ብ361 ነጥቢ ሳልሳይ፣ ማክስ ካንተር ብ271 ነጥቢ ራብዓይ፣ ኦላቭ ኮጅ ብ230 ነጥቢ ሓምሻይ፣ ታደይ ፖጋቻ ድማ ብ198 ነጥቢ ሻዱሻይ ተርታ ሒዙ። ኤኳዶራዊ ሪቻርድ ካራፓዝ ብ156 ነጥቢ ዕዉት ኣንበሳ ዓቐብ ቱር ደ ፍራንስ ብምዃን ንካልኣይ ግዜኡ ነዚ ክብሪ በቒዑ። ታደይ ፖጋቻ ብ100 ነጥቢ ካልኣይ፣ ፈረንሳዊ ቫለንቲን ፓረት ፔይንተር ብ99 ነጥቢ ሳልሳይ፣ ኣሜሪካዊ ሴፕ ኩስ ብ55 ነጥቢ ራብዓይ፣ ሬሜኮ ኤቨኖፐል ድማ ብ40 ነጥቢ ሓምሻይ ተርታ ሒዙ። ሜክሲካዊ ኢሳቅ ደልቶሮ ኣብ በኹሪ ስታፍዩ ኣብዚ ውድድር ዕዉት ብሉጽ መንእሰይ ብምዃን ተዓዊቱ። ፖል ሴክሳስ ብ2 ደቂቕን 14 ካልኢትን ድሒሩ ካልኣይ፣ ፈረንሳዊ ለኒ ማርቲነዝ ብ3 ደቂቕን 20 ካልኢትን ድሒሩ ሳልሳይ ተርታ ሒዙ። ብጋንታ ጀርመናዊት ሊድል ትሬክ ቀዳመይቲ ኮይና ተዓዊታ። ኣብ ስጳኛ ኣብ ዝካየድ ዘሎ ናይ ሓደ መዓልቲ ውድድራት ኣብ ምስታፍ ዝርከብ ኣባል ሞቪስታር ኤርትራዊ ናትናኤል ተስፋጽዮን ኣብ ውሽጢ ክልተ መዓልታት ንኻልኣይ ግዜኡ ሓምሻይ ተርታ ሒዙ። ቀዳም 25 ሓምለ ኣብ ዝተኻየደት ናይ ሓደ መዓልቲ ውድድር ክላሲካ ዴ ኦርዲዛ ሓሙሻይ ተርታ ሒዙ ዝነበረ ናትናኤል ተስፋጽዮን ካብ ስጳኛ ከይወጸ ሰንበት 26 ሓምለ ንመበል 40 ግዜኣ ኣብ ዝተኻየደት ናይ ሓደ መዓልቲ ውድድር ክላሲካ ካስቴላ ሊዮን ተሳቲፉ። ኣብዛ 190 ኪሎ ሜተር ዝሸፈነት መድረኽ ኣባል ኣስታና ኡራጋያዊ ቶማስ ሲልቫ ጉሌርሞ ንውድድሩ ብ4 ሰዓትን 23 ደቂቕን 41 ካልኢትን ብምዝዛም ቀዳማይ ኮይኑ ክዕወት እንከሎ፣ ናትናኤል ተስፋጽዮን ድማ ካብ ዕዉት ብ5 ካልኢት ድሒሩ ሓሙሻይ ተርታ ሒዙ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።